سلام سلام حوات كمي تكونوا كمي علىكم راي لو معنتي بتي ناي تمالي ابناتنا لايف استزراربنا يا مسرت اتي ناي ديسكاونت كاش فلو كالكوليتر كمي غيركم داونلود كتقبلوا خم تخلوا وي كانت لينك كمي غيركم كتقاملوا خم تخلوا كريكم اتوم قدم حجي قدمكم استمهاركم كمي غيركم تسرحوا خم تخلوا ملو بملو تماهركم يخم اتوم جنا زي ودا اخمو زلكم نت كورس خا بملو بمودا نزو كالكوليشن كتقاملوا تخليكم مالتيو ስለዚ እዚ ካልኩሌሽን ክልተ ዓይነት ኣለና ፕላስ ሓደ ተወሳኺ ኣለና ማለት እዩ ዲስካውንት ካሽ ፍሎ ካልኩሌሽን ናይ 20 ዓመት ዲስካውንት ካሽ ፍሎ ካልኩሌተር ናይ 10 ዓመት ከምኡውን ፕራይስ ሴል ግሮውስ ሬሾ ኣለና ማለት እዩ ብኸመይን መዓስን ንጥቀመሉ ኣብቲ ትምህርቲ ስለ ዝተዘርዘረ ሕጂ ምጥቃሱ ኣየድልን እዩ ማለት እዩ ንስኹም ከመይ ጌርኩም ነዚ ሊንክ ትጥቀምሉ ጥራይ ከርእየኩም ወይ ከዓኒ ነቲ ሕጂ ዝሰደልኩም ሊንክ ኮፒ ብምግባር ከመይ ጌርኩም ኣብ ናትኩም ብራውዘር ኣቐሚጥኩም ኣብ ጉግል ማለት እዩ ክትጥቀምሉ ከም ትኽእሉ ክሪና ብተወሳኺ ከዓኒ ፍረዝጊ ሓውና ብዝሓተትና መሰረት ከመይ ጌርና ንሕና ናትና ስራሕናዮ ኤክሰል ወይ ናይ ጉግል ኤክሰል ምስ ዝህልወና ናብ ካልእ ሰብ ክንሰደሉ ንኽእል በቲ ንሕና ዝሰራሕናዮ ናይ በይኑ ዝኾነ ዴታ ባዕሉ ብምእታው ንበይኑ ጥራሕ ክጥቀመሉ ከም ዝኽእል ክሪና ማለት እዩ ስለዚ ነዚ ቪድዮ እዚ ምስ ወዳእኹም ነዚ ናይ ዲስካውንት ካሽ ፍሎ ካልኩሌተር ኣብ ላዕሊ ናይ ዋትስኣፕ ግሩፕ ኣብ ላዕሊ ፒንክ ወይ ከዓ ሊንክ ክገርፈ ከድኩም ኣብኡ ዳውንሎድ ክትገብርዎ ትኽእሉ ኢኹም ወይ ከዓ ኮፒ ክትወስዱ ትኽእሉ ኢኹም ማለት እዩ ከምቲ ቀዲመ ዝበልኩኹም እዚ ትሪእዎ ዘለኹም ናይ 20 ዓመት እዩ ከምኡውን ኣብዚ ናይ 10 ዓመት ኣለና ብተወሳኺ ከዓኒ እዛ ፕራይስ ሴል ግሮዝ ሬሾ ትብል ዘላ ናብዚ ክስዕባ እየ زخاني ناي برايس سيل جروز ريشو كالكوليشن مغبريت يا مالتيو كمتي تمالي بروميس زاتخلكم منالبات ابز مص نزنا 10 عامتن ني 10 عامت بحنساب اب حده طرنيفه كاتو اي امصاي مالتيو سلازي እዚ ትሪኦ ዘለኹም ወደ ሓደ ናብ ሰብ ዝኸይድ ሊንክ ኣይኮነን ዋላ ነዚ ሕጂ ኣነ ንዝኾነ ይኹን ሰብ ሊንክ ተሰደሉ ካብዚ ኮፒ ገይረ ዝኾነ ዓይነት ዴታ ከእቱ ኣይክእልኒ ምክንያቱ ኣነ ኣየፍቀድኩሉን ኣለኹ ማለት እዩ ከፍቅደሉ ክኽእል ኣለኒ ነቲ ሰብ ስለዚ ታክገብር ኣለኒ መጀመርያ ቅድሚ ሊንክ ምስ ዳለይ ናብቲ ሰብ ኣብዛ ሼር ትብል ዘላ ትሪእዋ ዘለኹም ኣብኣ ክንከይና ቅድሚ ናብዚኣ ምኻድና ግን ነቶም ሓደሽቲ ዝኾንኩም ተምሃሮ ኣብዚ ዝተፈላለየ ትካላት ኣለና ቅድሚ ሕጂ ምስ ግሩፕ ኮይና ብሓንሳብ ኮይና ዝረኣናዮ ከምኡውን ስቶክ ዎሽ ሊስት ኣለና ማለት ነዛ ስቶክ ዎሽ ሊስት ከዓኒ ኣብዚኣ ክስሕባ እየ ከም ትሪእዋ ዘለኹም ድሕሪ እዚኣ ኣብዚኣ ክስሕባ እየ እዚ ዎሽ ሊስት ወይ ከዓ መቐመጢ ስቶካት እዩ ካልኩሌሽን ዝገበርናዮ ስቶክ ክኸውን ይኽእል ክንሪኦ ወይ ክንከታተሎ ክነቐምጦ ዘለና ብርኪ ክኸውን ይኽእል እዩ ማለት ከመይ ጌርና ሊንክ ክንገብሮ ከም ንኽእል ከመይ ጌርና ነስታት ክነጥዎ ከም ንኽእል ኣብቲ ትምህርቲ ስለ ዘሎ ተኸታተልዎ ነቲ ትምህርቲ ማለት እዩ ብተወሳኺ ገለ ትካላት ምስ ተምሃሮ ብሓንሳብ ኣብ ግሩፕ ካልኩሌት ዝገበርናዮ ንኣብነት ፓሌንተር ኣለና ኣብዚ ኤንቪድያ ሜታ ኣለና አሊባባ ብሮድኮም ጉግል ኣለና ኣማዞን ኖቮ ኖርዲስክ ከምኡውን ናይ ዲስካውንት ሬት ኣለና እዚ ዲስካውንት ሬት እዚ ከመይ ጌርካ ንምንታይ ትጥቀመሉ ኣብቲ ትምህርቲ ስለ ዘሎ ሕጂ ምጥቃስ ናብኡ ኣየድልን እዩ ካልእ ናይ ኣማት ኣለና ኣብዚ ኣነት ኣለና ቪዛ ከኣለና ማለት እዩ ተወሳኺ ዝኾነ ዓይነት ሽት ኣብዚ ክትውስኹ እንትሕደሊኹም ጥርሑ ዝኾነ ሽት ማለት እዩ ኣብዚኣ ትሪእዋ ዘለኹም እዛ ፕላስ ትብል ዘላ ኣድ ሽት ትብል ዘላ ነዚኣ ብምጥዋቕ ዝኾነ ጥርሑ ሽት ኣድ ክትገብሩ ትኽእል ኢኹም ማለት ስለዚ ኣብዚኣ ትሪእዋ ኣለኹም ሓንቲ ሽት ተወሲኻ ኣላ ክድምስሷ እንትሕደሊኹም ራይት ክሊክ ብምግባር ኣብ ናትኩም ማውስ ደሊት ክትብሎ ትኽእል ኢኹም ማለት እዩ ብተወሳኺ ዱፕሊኬት ክትገብሮ እንትሕደሊኹም ከዓኒ ክተባዝሕዎ እንትሕደሊኹም ንዝኾነ ይኹን ኣብዚ ነቲ ማዝኩም ናብዚ ብምውሳድ ንኣብነት ናይ 20 ዓመት ዲስካውንት ካሽ ፍሎ ዱፕሊኬት ክገብሮ እንትሕር ኮይነ ነዚኣ ክሊክ ብምግባር ዱፕሊኬት ክገብራ ይኽእል እየ ማለት እዩ ብተወሳኺ ዝኾነ ዓይነት ትካል ኣናላይዝ ምስ ገበርና ንኣብነት ፓሌንተር ኣናላይዝ ጌርና ኣለና ናይ ፓሌንተር ምስ ወዳእና ንጉግል ክንገብሮ እንትሕደልና ንኣብነት ኣብ ክንዲ ንድምስሶ እንታይ ንገብር ኣብኡ ከለና ዱፕሊኬት ንገብሮ ምሽ ዱፕሊኬት ምስ ገበርና ንኣብነት እዚኣ ዱፕሊኬት ምስ ገበርና ኮፒ ኦፍ 20 year discount cash flow ኢልንሎ ነዚኣ ሽዑ ሪኔም ክገብር ኣለኒ ወይ ከዓ ሽም ክህባ ክኽእል ኣለኒ ክሊክ ብምግባር ሪኔም ትብልዋ ማለት እዩ እዚኣ ሪኔም ምስ በልኩም ኣብዚ ዝኾነ ዓይነት ትፅሕፍሉ ንኣብነት ናይ ፓላንተር
ፓሌንተር ኢልኩም ትጽሕፉ ፓሌንተር ምስ በልኩም ናይ ፓሌንተር ዲስካውንት ካሽ ፍሎ ኣብዚ እዚ ምዃኑ ከተረጋግፁ ትኽእሉ ኢኹም ማለት እዩ። ኦኬ ሕጂ ክድምሰ ኣይደሊኒ ኣይ ብከምዚ ነቲ ዲስካውንት ካሽ ፍሎ ክትጥቀምሉ ትኽእሉ ኢኹም ማለት እዩ። ከምቲ ቀዲመ ዝበልኩኹም መጀመርያ ንሰባት ሼር ክንገብረሉ እንድሕር ኮይና ብፍላይ ዲስካውንት ካሽ ፍሎ ፕሊስ ካባና ካብ ተምሃሮና ወፃኢ ንደገ ሼር ከይትገብርዎ ነንሕትኩም ሼር ክትገባበርሉ ትኽእሉ ኢኹም። ስለዚ እስኹም ሰራሕኩሞ ክኸውን ይኽእል ካልእ ዓይነት ዴታ ማለት እዩ ባዕልኩም ተጣቢብኩም ገለ ሰራሕኩሞ ናይ ፋይናንስ ክኸውን ይኽእል ካልእ ዓይነት ዝተፈላለዩ ነገራት እንድሕር ኣለኩም ኮይኑ ምስ ካልእ ሰብ ሼር ክትገብሩ እንድሕር ደሊኹም ወይ ከዓኒ ክትማቐልዎ ምስ ትደልዩ ኣብዛ ሼር ትብል ዘላ ትኸዱ መጀመርያ ማለት ምክንያቱ እንድሕር ከም ዘለዎ ነዚ ኮፒ ጌርኩም ሼር እንድሕር ኢልኩም እቲ ሰብ ሼር ዝበልኩምሉ ክሰርሕ ኣይክእልን እዩ ከምቲ ፍረዝጊ ዝበሎ ንኣማኒኤል ሂቦ ነይሩ ኣማኒኤል ከዓኒ ዴታ ናቱ ክእቱ ኣይከኣለን ማለት እዩ ስለዚ ኣብዛ ሼር ትብል ዘላ መጀመርያ ንመፅእ ኣብዛ ሼር ዘላ ምስ መፃና እዛ ትሪእዋ ዘለኹም ኣብዚ ኤኒዋን ዊዝ ዘ ሊንክ ትብል ዘላ ኣብዚ ቪወር ትብል ኣላ ማለት እዩ ሕጂ በዛ ሊንክ እዚኣ ኮፒ ሊንክ ኢለ እንድሕር ሰዲደ ናብ ዝኾነ ሰብ ቪወር እዩ ረኣይ ጥራይ ተሳታፊ ኣይክኸውን ኣሎ ማለት እዩ ኤዲት ክገብር ኣይክእልን እቲ ሰብ ሊንክ ዝሰደድናሉ ስለዝኾነ ነዛ ቪወር ኣብዚ ብምጥዋቅ ኮመንተር ዝብል ዘሎ ትሕር ጌርናያ ነዚኣ ኮመንተር እንትሕርናዮ ነቲ ሰብ ነዛ ሊንክ ዝሰደድናሉ ኮመንት ጥራሕ ክፅሕፍ ይኽእል እዩ ማለት ዝኾነ ዓይነት ከመሓይሽ ኣይክእልኒ ግን ኮመንት ክፅሕፍ ይኽእል እዩ ማለት እዩ ንኣብነት እዚኣ ከምዚኣ ኢሉ ኮመንት ክፅሕፍ ይኽእል እዩ ከዘይ ኮይኑ ግን ዝኾነ ዓይነት ምቅያራት ኣብቲ ዴታ ክገብር ኣይክእልን ማለት እዩ ኦኬ ሳልሰይቲ እዛ ኤዲተር ትብል እንድሕር ጌርናያ ኤዲተር ትብል ትፅሕፍ እቲ ዝሰደድናሉ ኮፒ ሰብ ዴታ ክቀያይር ይኽእል እዩ ማለት እዩ ብዘይ ዝኾነ ይኹን ፀገም ናይ ባዕሉ ዴታ ክእቱ ይኽእል እዩ ስለዝኾነ ነዛ ቪወር ዝነበረት ናብ ኤዲተር ምስ ቀየርናያ ዳን ክንብላ ክንክእል ኣለና ዳን እዚኣ ኣይትረስዋ ዳን ተዘይልኩሞ ብዘይገድስ ኮፒ ምስ ሰደድኩም ኣይክኸውን እዩ ማለት ብድሕሪኡ ዝመፅእ ካልእ ስራሕ ኣሎ ኣስተውዕሉ ስለዚ መጀመርያ ዳን ክብላ ዳን ኢለ ኣለኹ ብድሕሪኡ ኣብዚ ላዕሊ ኣብዚ ሰዓውኒ ኣብዛ ላዕሊ እዚኣ ትሪእዋ ዘለኹም ኣፀሊመያ ዘለኹ ኤዲት ኮሽን ማርክ ጊት ኢኳል ዜሮ ሃሽታግ ኢሉ ጊት ኢኳል ዜሮ ኢልና ኣሎ ማለት ነዛ ክሳብ ኤዲት ትብል ዘላ ነዚኣ ደምስስዋ ካልእ ከይድምሱ ነታ ክሳብ ኤዲት ትብል ዘላ ንዓ ደምሲስኩም ኣብ ክንደኣ ኮፒ ኢልኩም ፅሓፉ ኮፒ ኢልኩም ፅሓፉ ኣስተውዕሉ ሕጂ ኮፒ ኢልኩም ክትፅሕፉ ከለኹም ንካልእ ሰብ ሼር ክትገብርሉ ከለኹም ማለት እዩ ኦኬ ኮፒ ኢልኩም ፅሓፍኩም ክሊክ ምስ ገበርኩሙ ልክዕ ደጋጊሙ ምስ ፈተንኩም ልክዕ ከመይ ክመፀኩም ኮፒ ዶክመንት ክመፀኩም እዩ ማለት እዩ ነዚ ኮፒ ዶክመንት ክመፀኩም እዩ ድሕሪኡ ነዚኣ ሜክ ኮፒ ክትብልዋ ከለኹም ዝኾነ ሰብ ሼር ምስ በልኩምሉ ነዛ ሜክ ኮፒ ክትመፅ እያ ንኣብነት ኣነ ሕጂ ናባኹም ኣብቲ ግሩፕ ሼር ክገብረ ኣስተውዕሉ ዋትስኣፕ ግሩፕ ክከፊት ሕጂ ግሩፕ ምስ ከፈትኩ ነዛ ዝገበርክዋ ናባኹም ክሰዳየ ኣብዚ ክሰዳየ ማለት እዩ ኦኬ ኣብዚ ክሰዳየ ነዛ ኮፒ ብምልእታ ነዚኣ ኮፒ ገይረ ኣብ ታሕቲ ትሪእዎ ዘለኹም ኮፒ ኢለ ክሰዳየ ኦኬ ሕጂ ሰዲደያ ኣለኹ ማለት እዩ ዝኾነ ይኹን ሰብ ሕጂ እንታይ ክገብር እዩ ነዚኣ ኮፒ ክጥቀመላ ይኽእል እዩ ማለት እዩ ከመይ ገይሩ ይጥቀመላ ከርእየኩም እየ ልክዕ ኣብዚ ትሪእዎ ዘለኹም ግሩፕ ምስ መፃኹም ኩላትኩም ማለት እዩ ነዚ ጉግል ናይዚ ናይ ኤክሰል ዲስካውንት ካሽ ፍሎ እንትሕር ደሊኹም ኣብዚኣ ክሊክ ትገብሩ ክሊክ ምስ ገበርኩም እዛ ሜክ ኮፒ ክትመፀኩም እያ ማለት እዩ ሜክ ኮፒ እንተዘይልኩማ ዝኾነ ዓይነት ዴታ ክተእትዉ ኣይትኽእሉ ኢኹም ስለዚ ኣብ ናትኩም ብሮዘር ክመፅእ ምእንታን ሜክ ኮፒ በልዋ ወዲና ኣለና ማለት እዩ ብምሉእ ዴታ ናባኹም መፂሉ ሕጂ ኣነ ዝኾነ ዓይነት ምቅያር ምስ ገበርኩ ናባኹም ዝኾነ ዓይነት ምቅያር ኣይመፅን እዩ እስኹም ኣብዚ ዝኾነ ዓይነት ምቅያር ምስ ትገብሩ ናባይ ዝኾነ ዓይነት ምቅያር ኣይክመፅን እዩ ማለት እዩ ፕሪቫት እዩ ዝኸውን ዘሎ ነፍሲ ወከፍ ነናቱ ይሰርሕ ማለት እዩ ብከምዚ ኣገባብ ክትጥቀምሉ ትኽእል ኢኹም ዝኾነ ዓይነት ሕቶ እንተሃለኩም ፕሊስ
ኣብ ታሕቲ ኣብዚ ግሩብና ሕቶታት ክትሓቱ ትኽእሉ ኢኹም ፀገም ናይዚ ኳልኩሌሽን መግበሪ ገለ ተጋጢሙ ከዓኒ ነንሕድና እንዳተሓጋገዝና እቲ ዘሎ ሽግር ክንፈትሖ ንኽእል ኢና። ይቐኒየለይ ብካልእ ትሕዝቶ ኣብ ቀፃሊ ክሳብ ንራኸብ